ሰላም ሰላም ሕዋት ከመይ ኣለኹም? ሰላም ክትኮኑ ብዓሚ ተስፋዬ። ኣነ ኪዳነ ይበሃል። ሕዋት ከምቲ ኣነ ሰላም ዘለኹዎ ሰላም ክትኮኑ ኣነ ናተይ ሙሉእ ሙሉእ ትምኒት እዩ። ሰላም ዝገር ኣምላኽ ምሳኸም ይኹን። ይሕዋት ብናትኩም ሓገዝን ምስምኒ ክትብኒ ሞራልን ኣብ ኮመንት ይኹን ከዓ ብፕራይቬት ኢንቦክስ ትገብርሉ ይሕዋትን ብናትኩም ሞራልን ኣድቫይስ እትቡኒን ተሓጊዘ ሎ ማዓንቲ ንሳልሳይ ግዜ ቪድዮ ክሰርሕ ገዲድን ኣሎ። ቅድሚ ናብ ናይ ሎማዓንቲ መደብ ሒዘ ዘለኹም እታውና ግን ክብለኩም ዘነግረለ እዚ ከ እንታይ ምናልባት ይሕዋት ኣነ ዝገብሮ ዘለኹ ተማሂረ ካ ስልጠና ወሲደ ዲግሪ ድ ወይ ካብ ዲፕሎማ ዝተመረቕ ኩሉ ኣይኮነን። እንታይ ደኣ እቲ ነኒ በዓልና ውርቃዊ ምስሓውና ድዩ ከዓ ምስ መቕረብና ንገብሮ ኣብ ዝኾነ ጉዳያት ክንረኸብ ከለና መገዲ ድዩ ኣብ ዝኾነ ክንረኸብ ከለና ንገብሮ ማዕዳን ምኽርን ንሱ ነቲ መቕረብና ከእቲ ሓውና ጥራይ ክጠቀም ክኸውን ይኽእል እዩ። ኣነ ግን እንታይ ሓሲብ እቲ ምኽሪ ንሱ ንገብሮ ዘለና ነን በዓልና ማዕዳ ሲ ንምንታይ ኣብ ማስ ሜዳ ውፅኢና ከምዚ ጌርና ዘይንመሃሃር ብዙሕ ሰብ ክጠቅም ብዙሕ ሰብ ክኸስብ ይኽእል እዩ ብዙሕ ሰብ ክንቀይር ይኽእል እዩ ዝብለ ሓሳብ ስለዘይሓዝኪ ስለዝመፃኒኦ ከም ጌራ ዝቐርቦ ዘለኹ ልዕለይ ለባማት ልዕለይ ምሁራት ልዕለይ ፍልጠት ዘለኩም ክእለት ዘለኩም ሕት ኣለኹም ብርግፅ ኣነ ምናላት ደፊረ ተዝወፃኹ ዳ እምበሪ ልዕሊኹም ካ ክእለ ስለዘኒ ኮነን ርግፅ ኣብ ናሃትኩም ሚዛን ክረአ ከለኹ ምናላት ብዙሕ ጌጋታት ይህልዎ እቲ ቪድዮ እዚ ከዓ ከም ዝበልክኹም ኣነ ሓበርታት ኣኪበ ወይ ከዓ ካብ ዝረእኹ ዝኮነ ነገር ተመርኪሰ ዳ እምበሪ ስልጠና ወሲደኩም ኩነ ዝቐርቦ ዘለኹ ነቶም ለባማት ይሕዋት ንዓኹም ከምቲ ወለድና ዝብልዎ ኣብ ርእሲ ልቦናካ ተዝውስኽ እዩ ንስኻትኩም ንዓኹትኩም ከም መወሰኽቲ ኣይኮነኩም ከምዚ ከማይ ከዓ ኣሕዋት መለበሚ ይኮነና ካብ ዝኮነ መነቃቕሒ ይኮነና ኢለ ሓስብዮ ዘለኩ ኣሕዋት ኣይሆፕ ክትፈትዎ ተስፋ ይገብር። ንብሕዲ ንመፃኢ እውን ምናልባት ኪዳነ ከምዚ ብዛዕባ እዚ ኣርእሲ እዚ ንዛረብ ትብሉኒ ፀሓፍኩም ኣለኹም ግን ናትኩም ሓገዝ የለኒ ምናልባት ተሓጋጊዝና ከምዚ ጌርና ነዚ ሕብረተሰብ ነዚ ንሕዋትና ዘነቃቕሕ ነገር ንሕዋትና ዝጠቅም ነገር ብሓደ ኮይና ከነቕርብና ትብሉሳት ንሕረሊኹም ብኢንቦክስ ይኹን ወይከዓ ኣብ ኮመንት ፅሑፍ ላይ ትኽእሉ ኹም ኮንታክት ክገብር ንኽእልና ብሓሳብ ሓቢርና ከምዚ ጌርና ነቲ ሕብረተሰብ ነቲ ሕዋትና ነቲ ኣብ ስደት ዘሎ ሓው ጠቃሚ ዝኮነ ነገር ከነቅርበሉ ንኽእል ኢና። ጃስት ኮንታክት ንግበር ሕዋት ከምዚ ጌርና ንባዕልና ንምሃር ንባዕልና ንመኻኸር ዝብል ሒዘ ዝገብሮ ጌጋታት እንተልካ ዝኾነ ጉድለታት እንተልካኒ ኣይተሓዝለ ሰሪ ኣሩምኒ ምናቱ ከምቲ ንዓትኩም ኣነ ጠቃሚ ዘቕርቦ ዘለኹ ስኻትኩም ንዓይ ትቡን እውን ጌጋታተይ ምናቱ ኣብ ጌጋሲ ናይ ግን ፍልጠት ኣሎ። ስለዚ እቲ ጌጋ ኪዳን ከምከምተትገብሮ ከምከምተዝኸውን ነይሩ መሓሸ ተትብሉን ኣብ ደስ ዝበለኒ ብዝኾነ እቲ ቪድዮ ከየንዋሓልኩም ኣስተቻውን ክህውን ናት ናይ ሎምዓንቲ መደብ ሒዝ ዘለኹ ክመርሓኩም ናይ ሎምዓንቲ መደብ ሒዝ ዘለኹ እንታይ እዩ ኤርትራውያን ኣብ ስደት ቅድሚ ስደትን ድሕሪ ስደትን ሰኣትን ኣብቲ ዝበፃሕናይ ቦታ ዘለናይ ቦታ ፍፃሕና ሲ ዘለና ባህሪ እንታይ ይመስል ዝብለ መዓንቲ ከፊል ክደስሶ ክፍትን እየ እዚ ከ እንታይ ኤርትራውያን መጀመርታ ኣብ 2014 እናትገለ ናብዚ ኣነሕ ናይ ጀርመን ጥራይ ክዛር ምናት ኣብ ጀርመን ዘለኹ ኣብቲ ካሊእ ናይ ኤሮጳዊ ሃገራት ከዓ ኣሜሪካ ድ ዘለኹም ብዝያዳ ትምኡ ዘለኹም ከምኡ ገርኩም ክተውፅዎ ደስ ዝበለኒ ናይ ጀርመን ግን ኣብዚ መጀመርታ ክንኣቲ ከለና ኤርትራውያን ከምዚ ወይከ ተሸጊርና ጥራይ ድመፃና ብዙሕ ከ ደፊርና ዘይንዛረብ ከምዚ ትሑታት ገለምታት እዮም ቆፅና ኢሎም ሕጂ ኣብዚ ኩነታት ትሪኦ ከለካ ግን ኣብ ዝኾነ መፅሒ ትኾኑ ዜና ይኹን ትሪኦ ከለካ ኤርትራዊ ሰብ ቀትሉ ኤርትራዊ ሓዊ ቀትሉ ሰበይቱ ቀትሉ ኤርትራዊ ጓል ዓሚፁ ተኣሲሩ ገለ ሕጂ ከም ጥራይ ትሰምዕ ኣብዚ ሓለፈ ሰሙን ቅድሚ ክልተ ሰሙንታት ገለ ዝወፅእ ዜና ነይሩ ኣርባዕተ ኤርትራውያን ንሓንቲ ጓል ሰበይቲ ዓሚፆም ተባሂሎም እቲ ሓደ ን8 ዓመት ሓደ ን7 ዓመት ሓደ 6 ዓመት ተፈሪዱ ማለት እዩ። እዚ ሕጂ ኣምንቲ ምንታይ እዩ ኣሕዋት ኣምንቲ ምንታይ እዩ ወረ እንታይ ኢና ክንከስብ እንድሕር ዳኒ ከምዚ ጌርና ሕማቕ ሰሪሕና ኣብ ዓዲ ሰብ መፂና ክነሰርሕ ከዳ እንታይ መፂና ኸ ዋላ ኣብቲ ኤርትራ ሸጊርና ፀጊብ ተቕ ክዘ ንብልዳ ምክንያቱ ኣብዚ ኣብዚ ዓዲ ኣብ ዓይነት ፖሊስ ኣቲኻ ማለት ሞይትካ ማለት እዩ ክትሰርሕ ኣይትኽእል ክትምሃር ኣይትኽእል ምስ ሕብረተሰብን ኮንታክት ኩለካ ኣይክእልኒ ኦረዲ ወዲ ከለካ ማለት ድሕር ኣብዚ ኣብ ዓይነት ፖሊስ ኣቲኻ ትፈልጦ ዘለኩም ኤውሮጳ ኹም ዘለኹም ወይከዓ ኣብ ምዕበል ሃገር ኣብ ኤሜካ ድማ ኣብኹም ዘለኹም ክትንቀቐሉ ዘለኩም ኣሕዋት ከምዚ ሲካ ጌጋ ገይሮኦ ሞኒ ሸለልትነት በጃኸም ኣይፈለጥኩን ክፈለጥኩ የ ጅረዮ ከምዚ ገይሮም ደፋፊኦም ኒኦም ኢልካ ምናላት ከም ዓድና ብሽማግለ ሕራይ በቃ የቕረ የቕረ ተባሃሉ ተባሂልካ ምሕረት ተገይርልካ ትወፅእ ኣብዚ ወር ሓንቲ የለ ከምኡ ከይተሓስቡ ኣብዚ ሓንቲ ጌጋ ተጌርካ ወዲኻ ኣለካ ሂወትካ ምን ወዲኻ ኣለካ ስለዚ
እዛ ሓንቲ ጊጋ እዚኣ ቀደም ፍፀማ ትፈልጧ ዘለኩም ኣሕዋት በጃኹም ፕሊስ ነንባዕልና ከምዝገና ኮንታክት ንግበር ነንባዕልና ከምዝገና ንፀገመና ንባዕልና ይሂምሂ ንበሃል ፅኢልና ዋላእቲ ኣይንረኸብ ሓረ ናለ ዓዲ የጠሃፋካ እዩ ንባዕልካ ጊድ ከምዝገና ብማስሜዳ ወፅና ንንባዕልና ይሂምሂ ንበሃል ኣሕዋት በጃኹም ፕሊስ ኣብ ጎደና ኣብ ባንሆፍ ገለ ምሉማዓልቱ ንውዕል ሰብ ኣለና ብዘይ ወላ ሓንቲ በቃ ማለት ስራሕ ስኢነ ትምህርቲ ስኢነ ኢልና ከም ምክንያት ካ ጭንቀት ኮይና ከምኢልና ምክንያት ንቅርበ ኢና እዚ ግን ፍፁም ዝኮነ ከምቲ ሓደ መሰረታዊ ፀገም ክኸውን ኣይክእልን እዩ እዚ ማነ ሰብ ኤርትራዊ ካብ ሃገሩ ክወፅእ ከሎ ዕላማ ኣለዎ ዕላማ ገይሩ ይወፅ እዩ ናልባት ሕራይ ኣብ ኤርትራ ክመፅእ ከልና ብዝኮነ ነገር ደፋፊእና እንተ ፖለቲካ ወዲ እንተዝኮነ ነገር ደፋፊእና ወፅና ንኮይና ከይሓስብና እዩ ማለት እዩ ከተገዲድና ማለት እዩ ካብ ኤርትራ ወፅ ካብ ኢትዮጵያ ርካ ሱዳን ሰኣትካ ግን ካብኡ ክትገዝ ከለካ ግን ዝኮነ ዕላማ ሓዲርካ ምክንያቱ ኣነስ በቃ ነብሰይ ክኢለ ነብሰይ ኮይነ ነብሰይ ቀይረስ ንቤተሰበይ ክኸውን ዝብል ሓሳብ ጌርና ኢና ተወጊዝና መስለና ኣነ ከም ኪዳን እዚ ኩሉ ተኸፊልና እንተብ ኤርትራ እንተብ ሕዋትና ደም ርሂፆም ከፊሎም ኣብዚ ኣውፅኦም ኣብዚ ውፅሖምና ንሕካ ተመለስና ክንዳ ኣብ ንክሕሶም ክንዲ ንክሕሶም ኣብዚ ኤርባዕትና ህልም በቃ ኣደዳ ማእሰርትን ኣደዳ ፀዓዱን መሳሓቅ ኮይና ኣብዚ ንውዕል ኣለና ስለዚ ንምንታይ ይሕዋት በጃኹም ፕሊስ ንሕና እውን ፅሓንጎ ናይ በዓልና ሂወት ይፅበየና ኣለው ናትና ሂወት ኣልና ከዓኒ ናይ ወለድና እቲ ውዕለት ወለድና ክንከፍሎም ክመልሰሎምን ፅባሓንጎ ፅበየና ኣሎ ስለዚ ሕዋት ብሕጂ ቆልዓ ብንእሱ ቆርበት ብርሕሲ ሞ ኣሕዋት ገና ሕጂ መሰረት ክገበ ከለና ሂወትና መሰረት ሒዝናዮ ገ ኣብቲ ዕድሚ ዝደፋኣሉ ከዓ ግዜ ምስ ሓለፈ ደይምለስ ኣዝዩ ዘጣ ሂወትና ጣዕስ ነገር ከይከውን ኣሕዋት በጃኹም ከምዚ ጌርና ንንባዕልና ንመሃር ኣሕዋት ፕሊስ ኣነክለኩም ክብሆም ኪዳኒ በጃኹም ኣሕዋት እንደገና ከዓኒ ዝኮነ ነገር ካብዚ ሕብረተሰብና ወፃኢ ዝግበር ነገራት ሓደ ኣሎ ምናልባት ሕራይ ኣብ ገዛኹምኩም ትስሕብዎ ትሰትይዎም ታት ገለ ሕራይ ምናልባት ግን እንታይ ኣምፅ ኣብ ጎደናሃትን ምስ ደቂ ምስ ደቂ ካሊእ ሃገር ኣምፅኣነ ሰሓቢ ይብለኩም ኣለኹን ግን ብዛዕባ ምንታይ ሰሓበኩም ዘለኹ ፈልጥኩም ኣለኹ ብዛ ሸጋራ ከምዘይኮነ ማለት እዩ ሕጂ ገለገለ ሰባት ኣለዉ ኣብ ኩም ነገር ተተሓሒዞም ይርከቡ መኒ ከምዚ ሽጣራ ኣለ ከምሽ ናተ ኣይኮነን ኣነ ስሒባ ኣይፈልጥኒ ኢልኩምዚ ዓይነት ንፖሊስ ክተሽክዑ ወይ ከዓ ገለ ተሓዝ ኮይኑ ኣብዚ ግን የለን ይትረፍ ዶ ስኻ ሕዝክያ ፀኒሕካ ወይ ከዓ ምስ ፀኒሕካ ኣብ ጥቁኡ ትስሕብ ዘለ ሰብ ኮይኑ ኣብ ጥቁኡ ፀኒሕካ ነገና ምስ ዋላ ዝኮነ ይርክብ ዝርርብ ዝገበስንሕ ፀኒሓ ሰብ ፖሊስ ትረከብካ ወዲካ ኣላ ምክንያቱ ኣብ ዓይኖም ኣትካ ኣለ ዋላ ኣብ ጅባካ ይረኸብ ኣብ ዓይኖም ኣትካ ኣለካ ስለዚ ክትንቀክትቀብ ዘርሕት ብከምዚ ነገር ዓይነት ንድሕር ድኣኒ ተተረኸብኩም ከዓኒ ኣዝዩ ኣዝዩ ሓደጋ እዩ ተጠንቀቁ ካብከም ነገር ረሓቁ ይት ረሓቁ ለኩም ኣለኹም ከም ኪዳኒ ኣነ ኣይጠቕመኩምኒ ሂወት ክመባላሽ ድሓር እውን ስድራኹም ንዓኹም ካባኹም ፅበይ ብዙሕ ስድራ ኣሎ ኣይናዓኹም ኮይኩማ ስድራ ኮይንኩም ብኮንቲ ክትጠፍእኹም እንደገና ከዓኒ እዚ በኣስ እኳ ሰብ ረብሪ ይብሉ እዩ ካ ኤርትራዊ በኣስ ኣለዎ ኣይቲ በኣሱ ኣይብለኩም እ ጠቃላ ኣይቲ በኣሱ ይብለኩም ምክንያቱ ሰብ ብዙሕ ሕዋት ካባይ ላዕሊ ብዕድመን ዋላ ብትምህርትን ተዛሪቡ ብ ራምሽግ እንተኮይና ዘይንሓስቦ ስለዚ በጃኸም ሕዋት እቲ ኮነ ኢሉ ዝገብር ዘሎ ኦረዲ ከምቲ ወለድና ዝብልዎ እንዳፈለጠ ዝደቀሰሲ ንቕኒ ካየ ሰምዕ እዩ እቶም ኮነ ኢልኩም ኣነስ በቃ እዚ ሂወተይ በቃ ካብኡ ላዕሊ ሂወት የብልን ተደለ ይሙት ተደለ ይምበር ኣይገድስኒ ዝብል ንሕርኣ ዝወዳኹም እንተሊኹም ከም ዝበልኩኹም ምስላ እዩ ንዓኹም ምልከት ግን ምናለት ሕዋት እንተይ ብድፊኢት ናይ ዕሩክ ድዩ እንተ ዝኮነ ነገር ዘይምፍላጥ እዩ ወይ ከዓኒ ኩሉ ግዜ ጋሻ ዓሻን ድዩ እቲ ከለኹም ናይላ ንሕራእቲ ኩነታት ከይፈለጥኩ መፅኒሕኹም ኣብ ችግር ምክራ ተኣቱ ንሕር ተሊኹም ናላት እዚ ኣነ ዝብሎ ዘለኹ ቁር ክርዳእኩምን ሰጋእ ክብለኩም ይኽእል ይኸውን ኢ ተስፋ ይገብር እቲ ኮነ ኢሉ ዝገብር ዘሎ ግን ኣረዲ ፈሊጥዎ ጉዳኣት ምሳ ዝገብር ዘሎ ንዕ ምልከት ምክንያቱ ኣብ ሂወቱ ኣብ ሂወትካ ማንም ሰብ ንዓ ተመለስ ወይከዓ ካብዚ ጎቲ ትወፃካ የለ ንሕራ ኣብ ሂወትካ ዝኮነ ነገር ትብህልካ ማለት እዩ እቲ ድመፅእ ሽግር ግን በይንካ ትወፆ በይንካ ካትኢካ በይንካ ትወፅካ ናላት ዋላ ብሰብ ምስሰብ ኣትካ ወይ በይንካ ካ ትወፆ ምስሰብ ዝፃካዮ ሰብናዕካ ይወፃካ ሓንሳሰብኣትካዮ በዓልካ ትወፃ ባዓልካ ትውዳእ ግን ኣብዚኣ ሓንሳብ ክነብረኩም ዝኽእል ኣብዚኣ ሓንሳብ ኣብ ዓይኒ ፖሊስ ንሕራ ኣትኹም ኣረዲ ሂወትኩም ባኺና ኣላ ማለት እዩ ከምዘርኩኹም ኣይትሰርሑንኹም ኣይትመሃርንኹም ዋላውቲ መንግስቲ እውን ዝኮነ ነገር ሓገዝ ሳፖርት ክግብረኩም ኣይክእልኒ ዋላ እውን ሕብረተሰብ ዘለኹምዎ ሳፖርት ክግብረኩም ኣይክእልኒ ክላ እዚ ከም ዝገብርኒ ክላ ካላ ከም ዝገብርኒ እዚዳ ኣይ ኢሎም ንዓኻትኩም ሸልተን ዝልኩም ስለዚ ሕዋት ኤርትራውያን ኣነ ሓደ ሓዊ ክግብረ ዝኽእል ገብር ኣለኹ ምናልባት ከምዘርኩኹም ጎደታት ንሕረጥ ዝፍፅም እንተልየ ክትእርሙኒ ብኮመንት ኩን ብኢንቦክስ ክትረኽቡን ትኽእልኹም ሕዋት ደፊርካ ኣይትበሉኒ ኣነ
ዝቐርቦ ዘለኹ ከም ዝበልኩኹም እቲ ኖርማል ኣብ ውልቃዊ ንገብሮ ምኽሪ ኣብ ማስሜር ከምዝክና ብዙሕ ሓሳብ ክጠቅም ይኽእል ስለ ዝቐርቦ ዘለኹ እየ። ኣብ ዝቕፅል ቪድዮ ይሕዋት ብዛዕባ ክስታይ ክቕርበልኩም እየ። ብዛዕባ እዚ ኣውስቫይስ ቅድሚ ምቕያር ካ እንታይ የድለይካ ዝብል ኣነ ሕጂ ናሃቲ ኣውስቫይስ ይቕየር ስለ ዘለኹ ትዘልዩን ነገራት ፅሒፎም ይሕብን ኣለዉ። ሕጂ ንዕሊ 28 ንቆፅር ኣለኒ ድሓ ዝያዳ ሽዑ ምሰበልኩ እንታይ እንታይ የድልየኩምን እንታይ ክትገብርለኩም ዝብል ከቅርበልኩም እዩ ይሕዋት። እቶም ናይ ሓደ ዓመት ዘለኩም ኣስፋይስ ቅድሚ ምቕያርኩም እንታይ የድልየኩም ዝብል ካሓትት እየ ናቲ ናይ 3 ዓመት ስለዝኮነ ማለት እዩ ናይ 3 ዓመት ከምፃርኩም እየ። እተ ናይ ሓንቲ ዓመት ግን ካሓትት እየ ንሕ ደኣኒ ንፁር ሓበሬታን እኩሉ ሓበሬታ ተረኪበ ከምፃር ከቅርበልኩም እየ። ግን እርግፀኛ ኮይኑ ቃል ክኣትወልኩም ኣይክእልኒ ምክንያቱ ክረክብ ክእል ዘይክረክብ ክእል ማለት እዩ ይሕዋት። ግን ከም ኪዳነ ግን ካሓትት እየ እንታይ የድልየኩም ወይከዓ ድሕሪ ሓደ ዓመት ዝወደቀ ከመይ ክኾነሉ ንዝብል እቶም ናይ 3 ዓመት ኣብ ዝመፅ ኣብ ዝቅፅል ቪድዮ ተፀበዩኒ ዝኮነ ቪድዮ ዝብቶ ቦታ ሓልፈኩም ኣብዚ ኤልዋይኤችቲቪ ናተ ቻነል ማለት እዩ ሳብስክራይብ ግበሩ። ናተ ቪድዮ ናባኹም ታ ኣተናይ ደወል ምክትቃል ንህረምዋ ዝኣነ ዝብትኮ ቪድዮ ቀጥታ ናባኹም ታ ክመፅእ ማለት እዩ። ንእሱ ገብርለይ ዝኾነ ትገብርለይ ምኽራውን ሞራላውን ሓሳብ ብምልኡ ከመስግነኩም ይፈጡ ይሕዋት። ተሰናይ ንዓኹም ይሕዋት። ሰላምታ ናይ ዝገር ኣምላኽ ምሳኹም ይኹን። ተባረኹ ይሕዋት። ተሰናይ ንዓኹም ቻው። ክሳብ ብካሊእ መግዲ ንረኸብ ማለት እዩ ብካሊእ መድብሳብ ንረኸብ ይሕዋት። ቻው ተሰናይ ንዓኹም።